ሰላም ሰላም፣ ከመይ ጸንሑ ፍቱዋትን ክቡራትን ተኸታተልቲ ደደቢት ቲቪ? ነዚ ሰዓት ዘዳለናልኩም ሓጸርትን እዋናውን ዜናታት ከምቲ ልሙድ ሒዝናልኩም ቀሪብና ኣለና። ክትከታተሉና እንዳዓደምና ብቀንዲ ኣርእስተ ነጥብታቶም ክንፍልም። መምህራን ትግራይ ዘለውዎም ጸገማት ተጻዊሮም ጸገም ህዝቦም ብትምህርቲ ንምፍታሕ ዝቃለሱ ዘለዉ ተጋደልቲ ምዃኖም ቢሮ ትምህርቲ ትግራይ ገሊጹ። ኣብ ነበርቲ እታ ከተማን ተሓራሲ መሬትን ዓብዪ ስግኣት ይፈጥር ዝነበረ ውሕጅ ኣብ ምእላይ ከም ዝርከብ ቤት ማዘጋጃ ከተማ ሓይቂ መስሓል ኣፍሊጡ። ጸገም ሰብ ሞያ ጥዕና ትግራይ ብኣጋ እንተዘይተፈቲሑን ትኹረት እንተዘይተዋሂብዎን ስርዓት ጥዕና ትግራይ ኣብ ሓደጋ ከም ዝኣቱን ሰራሕተኛታት ስራሕ እናለቐቑ ከም ዘለውን ተገሊጹ። ትግራዋይ ኣትሌት ኣታኽልቲ ኪዳኑ ቀዳማይ ደረጃ ብምሓዝ ተዓዊቱ። ኣሜሪካ ንደቡብ ሱዳናውያን ዝሃበቶ ቪዛ ሰሪዛ። ናብ ዝርዝሩ ሰጊርና ኣለና። ምስ ዕለታዊ ዜናታት ቢንያም ሓድሽ፣ ሰናይ ምክትታል። መምሃራን ትግራይ ዘለዎም ጸገማት ተጻዊሮም ጸገም ህዝቦም ብትምህርቲ ንምፍታሕ ዝቃለሱ ዘለዉ ተጋደልቲ ምዃኖም ቢሮ ትምህርቲ ትግራይ ገሊጹ። ዓውዲ ትምህርቲ ትግራይ ብሰንኪ ጆኖሳይዳዊ ኲናት ዝለዓለ ዕንወት ካብ ዝበጽሖም ዓውድታት ሓደ ከም ዝኾነ ኣብ ከተማ መቐለ ኣብ ዝተኻየደ ዘተ ፓናልን ሽልማት ብሉጻት መምሃራንን ዘርኡ ተገሊጹ እዩ። መምህራን ትግራይ እውን ነቲ ዝገጠሞም ማሕበራውን ቁጠባውን ጸገም ተጻዊሮም ዓውዲ ትምህርቲ ካብቲ ዘለዎ ዕንወት ንምድሓን ጻዕሪ ይገብሩ ከም ዘለዉ ሓቢሮም። ብፍላይ ድማ እቲ ብሰንኪ ኲናት ካብ መኣዲ ትምህርቲ ርሒቑ ዝጸንሐ ወለዶ ሕጂ እውን ካብ ትምህርቲ ከይተኣጓጎል ዘለውዎም ውልቀ ጸገም ተሸኪሞም ወለዶ ይሃንጹ ዘለዉ ተቓለስቲ መምሃራን ብምዃኖም ዝለዓለ ክብርን ምስጋናን ከም ዝግብኦም እዩ ተገሊጹ። ነዚ ኣብ ግምት ብምእታው ነቶም ኣብ ምህናጽ ወለዶ ዝለዓለ ግደ ዘለዎም መምሃራን ትግራይ ንምሽላም ቢሮ ትምህርቲ ትግራይ ምስ ቢዝነስ ግሩፕ ኖርዘርን ስታርን ኤጀንሲ መራኸቢ ሓፋሽ ትግራይን ብምትሕብባር ሽልማት መምሃራን ኣዳልዮም እዮም። ኣብ ዳግመ ህንጸት ዓውዲ ትምህርቲ ትግራይ ዝለዓለ ኣበርክቶ ይፍጽሙ ንዘለውን ንሽልማት ብሉጻት መምሃራን ትግራይ ሓላፍነት ወሲዶም ይሰርሑ ንዘለዉ በዓል ዋና ቢዝነስ ግሩፕ ኖርዘርን ስታር ዘርኡ ገብረ ሊባኖስ ኣፍልጦ ንምሃብ ብዝብል እቲ ሽልማት ብሽሞም ክኸውን ማነጅመንት ቢሮ ትምህርቲ ትግራይ ከም ዝወሰነ ድማ ሓቢሮም። ብመሰረት እዚ እቲ ሽልማት ሽልማት ብሉጻት መምሃራን ዘርኡ ተባሂሉ ከም ዝተሰየመ እዩ ተገሊጹ። ቢሮ ትምህርቲ ትግራይ ናይ ክብሪ ዶክተር ዘርኡ ገብረ ሊባኖስ ንዓዶም ካብ ዘለዎም ፍቕሪ ተበጊሶም ሓላፍነት ተሰሚዕዎም ኣብ ዓውዲ ትምህርቲ ትግራይ የበርክትዎ ንዘለዉ ኣበርክቶ ብሹም ተምሃሮ ትግራይ ኣመስጊኖም ዶክተር ኪሮስ ጉዕሽ። ኣብቲ ዘተ ፓናል ዝተረኸቡ በዓል ዋና ቢዝነስ ግሩፕ ኖርዘርን ስታር ናይ ክብሪ ዶክተር ዘርኡ ገብረ ሊባኖስ ብወገኖም መምህርነት መሰረተ ኩሎም ሞያታት ብምዃኑ ክኽበርን ክጠናኸርን ከም ዝግባእ እዮም ገሊጾም። መምሃራን ንውልቆም ዘይኮነስ ንማሕበረሰቦም ንሕልንኦም ዝሰርሑ ሰብ ሙያ ምዃኖም ድማ መስኪሮም። ብዘይ ኣድልዎ ወለዶ ዝሃንጹ፣ ጸገሞም ተሸኪሞም ጸገም ዓዶም ክፈትሑ ብቕንዕና ዘገልግሉ ሰብ ሙያ ብምዃኖም ክብሪ፣ ኣፍልጦን ሽልማትን ከም ዝግብኦም እውን ገሊጾም። እቲ ሽልማት መምሃራን ትግራይ ኣብ ምህናጽ ወለዶ ንዘበርክትዎ ዓብዪ ኣበርክቶ ምስጋናን ኣፍልጦን ንምሃብ ዝተዳለወ ምዃኑ ድማ ኣብሪሆም። ኣብ ከተማ መቐለ መምህርነት ካበይ ናበይ ኣብ ዝብል ርእሲ ዘተ ፓናል ዝተኻየደ ኮይኑ፣ ካብ ዝተፈላለያ ኣብያተ ትምህርቲ ትግራይ ዝተውጻጽኡ መምሃራንን መንግስታዊ ኣካላትን ተረኺቦም። ኣብዚ ሕጂ እዋን መምሃራን ዘለዎም ኩነታት መነባብሮ ነቲ ሒዞሞ ዘለዉ ሓላፍነት ዘይምጥንን ኣዝዩ ትሑትን ብምዃኑ፣ መንግስትን ዝምልከቶም ኣካላትን ትኹረት ገይሮም ክሰርሕሉ ኣብቲ ዘተ ዝተለዓለ ቀንዲ ሓሳብ እዩ። ድሕሪ እዚ ስነ ስርዓት ሽልማትን ኣፍልጦን ብሉጻት መምሃራን ተኻይዱ። ኣብ ነበርቲ እታ ከተማን ተሓራሲ መሬትን ዓብዪ ስግኣት ይፈጥር ዝነበረ ውሕጅ ኣብ ምእላይ ከም ዝርከብ ቤት ማዘጋጃ ከተማ ሓይቂ መስሓል ኣፍሊጡ። እቲ ስራሕ ብልዕሊ 12.5 ሚልዮን ይስራሕ ከም ዘሎ ዝተሓበረ ኮይኑ፣ ኣብ ዙርያ ከተማ ሓይቂ መስሓል ምስ ህዝብን ምምሕዳርን ብምርድዳእ ሰፋሕቲ ፕሮጀክታት ይውገኑ ከም ዘለዉ ከንቲባ ከተማ ሓይቂ መስሓል ኣይተ ታደሰ ለምለም ሓቢሮም። ካብ መንጎ እቶም ፕሮጀክታት ሓደ ብልዕሊ 12.5 ሚልዮን ብር ዝህነጽ ዘሎ ልዕሊ 300 ሜትሮ መእለይ ውሕጅ ፋኛትራ ተጠቃሲ እዩ። እዚ ፕሮጀክት ሓያል ዝናብን ውሕጅን ኣብ ዘጋጥመሉ እዋን ንከተማ ናይ ምዕልቕላቕ ስግኣት ዝፈጥር ካብ ምዃኑን ብተወሳኺ ኣብ ትሕቲ እታ ከተማ ዘሎ ልዕሊ 60 ሄክታር ተሓራሲ መሬት ናብ ጀቕጀቕን ገሊኡ ድማ ይጉሕጓሕን ስለ ዘሎ እዞም ሓደጋታት ንምቅላል ዝስራሕ ዘሎ ፕሮጀክት ምዃኑ እዮም ሓቢሮም። ህንፀቱ ዛጊት 70 ሚእታዊ ዝበፅሐ ኮይኑ እቲ ዝተረፈ 30 ሚእታዊት ድማ ቅድሚ ክረምቲ ምእታው ንምውዳእ ምስ ዝምልከቶም ተረዳዲእና ንሰርሕ ኣለና ክብሉ ሓቢሮም። ቤት ማዘጋጃ ብርክት ዝበሉ ፕሮጀክትታት ከም ዘለውዎምን ዝገለጹ ኣይተ ታደሰ፣ ኩሎም ስራሕቲ ድማ ህዝብን ምምሕዳርን ከተማኦም ዝሳተፈሎምን ርእይቶ ዝህበሎምን ምዃኖም ምሕባሮም ርክብ ሓበሬታ ወረዳ ጽራእ ወንበርታ ጸብጺቡ። ጸገም ሰብ ሞያ ጥዕና ትግራይ ብኣጋ እንተዘይተፈቲሑን ትኹረት እንተዘይተዋሂብዎን ስርዓት ጥዕና ትግራይ ኣብ ሓደጋ ከም ዝኣትውን ሰራሕተኛታት እውን ስራሕ እናለቐቑ ከም ዘለውን ተሓቢሩ። እዚ ዝተገለጸ ማሕበር ሰብ ሞያ ጥዕና ትግራይ ኣብ ህልው ኩነታት ኣባላቱን ሕቶታትን ኣድሂቡ ዘተ ኣብ ዘካየደሉ እዋን እዩ። ኣቦ መንበር እቲ ማሕበር ዶክተር ፍስሃ ኣሸብር፣ እቲ ማሕበር ዘካይዶም ስራሕትን በቲ ማሕበር ኣቢሉ ንግዝያዊ ምምሕዳር ትግራይን ፌደራል መንግስትን ዝቐረቡ ሕቶታት ኣቕሪቦም። ውዝፍ ክፍሊት መሃያ ኣብ መኸተ ትግራይ ብዘይ ምንም ክፍሊትን ዝገበርዎ ኣበርክቶ ኣፍልጦ ክረክብን ከለላ ክረክብ፣ ግልጋሎት ትራንስፖርት፣ መስርሒ ቦታ፣ ሕቶ መንበሪ ንሰብ ሞያ ጥዕና ትግራይ፣ ናጻ ሕክምና፣ ኣብ ኮሮና ንዝተሰርሐ ስራሕ ዘይተኸፈለ ክፍሊት፣ ዕቤትን ዝብሉን ካልኦትን ምዃኖም ድማ ተፈሊጡ ኣሎ። ሰብ ሞያ ጥዕና ትግራይ ኣገልግሎት ንምሃብ ጥጡሕ ባይታ ዝፈጥሩን እምበር ንውልቆም ከም ዘይሰርሑ፣ ሕጂ እውን ህዝቢ ንምግልጋል ድልዋት ከም ዝኾኑ እዮም ሓቢሮም። ሰብ ሞያ ጥዕና ትግራይ ንዝገብርዎ ዘለዉ ኣበርክቶ ግቡእ ክብሪ ክወሃቦ ከም ዝግባእ ድማ ተመላኺቱ። ጸገም ሰብ ሞያ ጥዕና ትግራይ ብኣጋ እንተዘይተፈቲሑን ትኹረት እንተዘይተዋሂብዎን ስርዓት ጥዕና ትግራይ ኣብ ሓደጋ ከም ዝኣትውን ሰራሕተኛታት እውን እናለቐቑ ከም ዝኸዱን እዩ ተገሊጹ። ሕቶ ማሕበር ሰብ ሞያ ጥዕና ትግራይ ዓመትን 8 ወርሕን ከም ዝጸንሐን ዛጊት መልሲ ከም ዘይረኸበን ድማ ተገሊጹ። እቶም ሰብ ሞያታት ጥዕና ትግራይ እቲ ማሕበር ውዳቡ ኣጠናኺሩ ቃልሱ ከም ዝቕጽልን ሰልፊ ወጺኦም ድምጾም ከም ዘስምዑን ድማ ገሊጾም። ትግራዋይ ኣትሌት ኣታኽልቲ ኪዳኑ ቀዳማይ ደረጃ ብምሓዝ ተዓዊቱ። ኣብ ሃገረ ኔዘርላንድስ ኣብ ዝተኻየደ ውድድር 5 ኪሎ ሜትሮ ትግራዋይ ኣትሌት ኣታኽልቲ ኪዳኑ ቀዳማይ ደረጃ ብምሓዝ እዩ ተዓዊትሉ። ኣትሌት ኣታኽልቲ ኪዳኑ ንዝተመደበ ርሕቀት 5 ኪሎ ሜትሮ ብ13 ደቂቃን 24 ሴኮንድን ብምዝዛም እዩ ቀዳማይ ደረጃ ብምሓዝ ዝነኣድ ውፅኢት ኣመዝጊቡ ዘሎ። ይበልጣል ጋሻሁንን ማይክ ፎፔንን ካልኣይን ሳልሳይን ደረጃ ዝሓዙ ኣትሌታት እዮም። ዝሓለፈ ሰሙን ፈላማይ ዓለም ለኻዊ ውድድር ንምክያድ ናብ ፈረንሳይ ዘምርሐ ኣትሌት ኣታኽልቲ ኪዳኑ በቲ ግዜ እቲ ንውድድር ጎደና 10 ኪሎ ሜትሮ ቀዳማይ ደረጃ ብምሓዝ ምዕዋቱ ይዝከር። ኣትሌት ጋንታ ስራሕቲ ንግዲ ጉና ዝኾነ ኣታኽልቲ ኪዳኑ ኣብ ከተማ መቐለ ኣብ ዝተኻየደ ሻድሻይ ሻምፒዮና ኣትሌቲክስ ትግራይ ብ3500 ሜትሮ ቅልጡፍ ሰዓት ብምምዝጋብ ዝተዓወተ ኣትሌት እዩ። ዜና ወጻኢ። ኣሜሪካ ንደቡብ ሱዳናውያን ዝሃበቶ ቪዛ ሰሪዛ። ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ደቡብ ሱዳን ካብ ኣሜሪካ ዝተጠረዙ ዜጋታት ክትቅበል ፈቓደኛ ስለ ዘይኮነት ንኹሎም ወነንቲ ፓስፖርት ደቡብ ሱዳን ዝወሃብ ቪዛ ብቕልጡፍ ትስርዞ ከም ዘላ ኣፍሊጡ። ሩቢዮ ብሰንበት ኣብ ዝሃቦ መግለጺ ወሲኹ፣ ኣሜሪካ ካብታ ሓዳስ ሃገር ዓለም ዝኾነት ደቡብ ሱዳን ንዝመጹ ዜጋታት እውን ኣብ መእተዊ ዶባት ኣሜሪካ ክትዓግት ምዃና ሓቢሩ። ንሱ መሰጋገሪ መንግስቲ ደቡብ ሱዳን ናብ ሃገሮም ዝተጠረዙ ዜጋታቱ ኣብ ግዚኡ ክቕበል ዘይምኽኣሉ እዩ ወቒሱ ዘሎ። እምነ ኩርናዕ ፖሊሲ ኢሚግሬሽን ፕሬዚዳንት ዶናልድ ትራምፕ ጃምላዊ ምስጓግ ዝብል ኮይኑ፣ ዘይሕጋውያን ስደተኛታት ካብ ኣሜሪካ ምእላይ እዩ። መሰጋገሪ መንግስቲ ደቡብ ሱዳን ንኣሜሪካ ምብልላጽ ደው ከብሎ እዋኑ እዩ ይብል ሩቢዮ። ንሱ ወሲኹ፣ ኣሜሪካ ዜጋታት ደቂ ካልእ ሃገር ክተውጽእ ኣብ ትደልየሉ እዋን፣ ነፍሲ ወከፍ ሃገር ዜጋኣ ብግዜ ክትቅበል ኣለዋ ክብል ወሲኹ ገሊጹ። እዚ ውሳነ ደቡብ ሱዳን ዳግማይ ናብ ኲናት ሕድሕድ ክትሽመም ትኽእል እያ ዝብል ስግኣት እናዓበየ ኣብ ዝኸደሉ ዘሎ እዋን እዩ ተዋሂቡ ዘሎ። ብዝሓለፈ 8 መጋቢት ኣቋጽራ ፈረንጂ፣ ኣሜሪካ ኣብ 2018 ተጻባእቲ ሓይልታት ደቡብ ሱዳን ዝፈረምዎ ስምምዕ ሰላም ኣብ ሓደጋ ብምእታው፣ ብጀካ ኣገደስቲ ስታፍ ንኹሎም ኣብ ደቡብ ሱዳን ዝርከቡ ሰራሕተኛታታ ክወጹ ኣዚዛ። ኣብ ኣሜሪካ ዝርከቡ ደቡብ ሱዳናውያን ቅድሚ ሕጂ ግዝያዊ መጽንሒ ተዋሂብዎም ዝነበረ ኮይኑ፣ እዚ ድማ ኣብ ኣሜሪካ ንዝተወሰነ ግዜ ክጸንሑ ዘኽእሎም እዩ። እቲ ንደቡብ ሱዳናውያን ዝተዋሃበ ግዝያዊ መጽንሒ ክሳብ 3 ግንቦት ከብቅዕ እዩ። ደቡብ ሱዳን ካብ ሱዳን ድሕሪ ምግንጻላ ኣብ 2011 ናጽነታ ዝረኸበት ሃገር እያ። እንተኾነ ድሕሪ 2 ዓመት ኣብ መንጎ ፕሬዚዳንት ሳልቫ ኪርን ምክትል ፕሬዚዳንት ሪክ ማቻርን ብዝተፈጥረ ምውጣጥ እቲ ወጥሪ ናብ ኲናት ሕድሕድ ማዕቢሉ ልዕሊ 400,000 ሰባት ኣጥፊኡ። ኣብ 2018 ኣቋጽራ ፈረንጂ ኣብ መንጎ ክልቲኦም ሓይልታት ብዝተገበረ ናይ ስልጣን ምምርቓሕ ነቲ ውግእ ደው ኣቢልዎ እኳ እንተነበረ፣ ቁልፊ ባእታታት ናይቲ ስምምዕ ግን ኣብ ግብሪ ኣይወዓሉን። ኣብ መንጎ ብሄራትን ከባብያውን ጉጅለታት ዝረአ ዓመጽ ኣብ ገለ ክፋል እታ ሃገር ቀጺሉ ኣሎ። ምምሕዳር ትራምፕ ናብ ስልጣን ካብ ዝምለስ ንደሓር ኣብ ጉዳይ ምጥራዝ ዜጋታት ደቂ ካልእ ሃገር ምስ መንግስታት ዓለም ተጋጭዩ። ኣብ ወርሒ ጥሪ ፕሬዚዳንት ኮሎምቢያ ጉስታቮ ፔትሮ ዝተሰጉ ስደተኛታት ዝጸዓና ክልተ ወታደራዊ ነፈርቲ ኣሜሪካ ኣብ ሃገሩ ደቡብ ኣሜሪካ ከይዓልባ ኣጊዱ ነይሩ። እምበኣርከስ ፍቱዋትን ክቡራትን ተኸታተልቲ ደደቢት ቲቪ፣ ነሰዓት ዘዳለናልኩም ዜናታት ነዚኦም ይመስሉ። ስለቲ ምክትታልኩም ኣመስጊና፣ ብኻልኦት ክሳብ ንራኸብ ሰሰናዩ ንዓኹም።